ማማ ሚያ። ላቭ ከምኡ ርኢ ይፈልጥን እየ ፍቕሪ። ምስ ኣለፈሽ ድዩ? ኣለፈሽ። ኣለፈሽ። በረ ምስ በለት ንድሕሪት ኣይትምለስን እያ ኣለፈሽ። ኣለፈሽ ምሽ? ኣለፈሽ። ቀጽል በሎ። ደሓር ኣብዚ ናይ ዳንጋኣ ከባብን ኣብዚ ናይ ኤርፖርት መዕረፊኣን በርሀ ላቭ፣ በርሀ ላቭ ኢለ ኣጽሒፈ። ኣለፈሽ ደ? ኣለፈሽ እምበር ኣብ ዳንጋይ ደዳ ኣለኒ ውቃጥ። ሕር፣ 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 ሕር። ኣባኣ ኣዝዩ ማልቲ ሚሊዮነር እዩ ነይሩ። ንመን? ንመን? ንኣለፈሽ። ኣባኣ። ንኣለፈሽ። ንኣለፈሽ። እዋ። እቲ ውርሻ ንዓይ እዩ ክበኒ ድሓስብ ነይሩ። ትንክተና ኣለኻ ባባያ። ኣታ ቆልዓ፣ ዘረባ ኣቦኻ ጽን ኢልካ እዩ ዝስማዕ። ሞዳ ነከትካና? ደይነከትኩኻ ሓቂ እንድዩ። ሕራይ፣ ቀጽል በል፣ ቀጽል። ኣለፈሽ ብፍቕሪ ናይ በርሀ ዓቢዳ እዩ ተባሂሉላ ኣብ ኣስመራ። ክገርመካ። ሽዑ ነዊሕ እየ ነይረ። ከመይ ከም ድሓጸርኩ ይርዳእንን ሕጂ። መን? ኣነ። ነዊሕ ነይርካ? ኣለፈሽ ሓጻር ነይራ። ኣለፈሽ ሓጻር። እወ፣ ሕጂ ኣነ ነዊሕ ነይረ፣ ከመይ ከም ድሓጸርኩ ከማን ኣይርዳእንን እዩ። ደሓር ኣለፈሽ ይብለካ ኣለኹ። ኣባ 10 ሚልዮን ብር ይበን ብግዜ ደርጊ እዩ። ንመን? ንዓይ። ኣባ ንመን? ንኣለፈሽ። ንዓኻ ሂብካ 10 ሚልዮን ብር? 10 ሚልዮን ብር ይበን። ቧ! ያ ባባ ትንክተና ኣለኻ። ቧ! ስማዕ፣ ዘረባ ኣቦኻ ጽን ኢልካ እዩ ዝስማዕ። 10 ሚልዮን ብር ሂብካ? እወ፣ እንታይ ኮይርካዮ በል። ሕራይ ቀጽል እስከ። ሽዑ እዞም ደቅና በረኻ እዮም ነይሮም። መን? እዞም ናትና። እወ፣ እወ፣ እወ። ሕጽረት ናይ ታንክታት ኣጋጢምዎም። እወ። ሽኦም ከኣ ሓቢረ የሽታቕል ነይረ። መን? ዳብል ኤጀንት። እንታይ ትዛረብ ኣለኻ? ዋ፣ ዋ፣ ዋ። ምስጢር እኮ ኢዳ ኣለካ። ታሪኽ እኮ ከም ብጣዕሚ እዩ ዝምስጠና እያ። ደሓር 180 ታንኪ ገዚኤ ኣስዊቑሎም። ናበይ? ብሰላም ናቕፋ ኣትየን። እወ። ምስ 84 ጉራሽ። 84 ጉራሽ። ለብለብዎም። እወ። ለብለብዎም። ለብለብዎም ነዞም ደርግ ብለካ። እወ። ለብለብዎም። ኣብ ባንኪ ሓደ 200 ሽሕ ህልወካ ዶ? 200 ሽሕ? ኣቲ ተኾንክቲ። እንታይ 200 ሽሕ ማለት? ተኾንካ ትስንብድ። ሲምፕል እንድዩ። ቧ! ከምዚ ኣደይ ዝመተትኒ ኮይኑ እኮ ተሰሚዕኒ። እዋ። ገንዘብን ምስ ኣዴኻ ሞት እንታይ ዘተኣሳስር ኣሎ? ኣለክምሽ ከምዚ ሃንደበት መርድእ ድንገር ዶ ኣለኹ? 200 ሽሕ? ቧ! እንተኾንክቲ ሰብከ ክንድኡ ሕዚ ድዩ ጓለይ? ኖ፣ ኖ፣ ናይ ብልቢ እየ። ኣነስ ምሽ ኣለኪ 200 ሽሕ ሲ ብጽሑፍ ጥራይ እየ ዝርእዮ። ብእውነት ርእየዮ ከማን ኣነ ይፈልጥን እየ። ክገርመኪ። እንታይ ኢኻ ትገብር ነይርካ እዚ ኩሉ ዓመታት እስኪ ንገረኒ? ንዕልል፣ ንጻወት። ኣነ ብእውነት ከማይ ገይሩ ነዚ ዕድመ ተጻወተሉ የለን። 2 ዓመት ብቴስታ ሃርሞ፣ 3 ዓመት ብካሰቱ ገይሩ ሃርሞ፣ 4 ዓመት ይቆብቁቦ። ከማይ ገይሩ ንዕድመ ዝተጻወተሉ የለን። ሕጂ ኸኣ እንህለክ ንዓና ጻወተልና ኣሎ። ባ። ደሓን ብሕጽር ዝበለ፣ ኣብ ኢድካ ክንደይ ሰልዲ ሒዝካ ኣለኻ? ኣብ ኢደይ ደኣ። ባ፣ ማራ ዶ ሕቶ ተብዝሕላ? ሰማዕ ኣለኻ በረ? ሰለስተ ኣርባዕተ ኣውደ ኣመት ትም ኢለ ሓሊፈ እየ። ሎሚ ግን ትም ኢለ ድሓልፈላ ምኽንያት የብለይን። ጻዕዳ በጊዕ፣ ውጹእ ጻዕዳ፣ እዚ ምንጩ ድፍንዕ ዝበለ፣ ኮልኮሉ ገፊሕ፣ ቀርኒ ዘይብሉ ርኢኻ ተምጻለይ። እዚ ትብልዮ ዘለኺ ክሳብ ሕጂ ኣይተወልደን እዚ በጊዕ እዚ። ጠቕላላ ኣይተወልደን ከምዚ በጊዕ እዚ። ንሃይ ናብዛ ዓለም ኣይተወልደን ክትፈልጢ። ደፍናዕ ገፊሕ ኣፍንጭኡ ቀርኒ ደይብሉ ከመይ ሮቦት ድዩ፣ ሮቦት ድዩ እዚ? እንተ ወሊድካስ እንተስ ፈጢርካስ ተምጻለይ። እዚ ትብልዮ ዘለኺ በጊዕ? እወ። ብሞት ኣየምጽኦን እየ በሊ። ሞት ኣየምጽኦን ነዚ በጊዕ እዚ። እ? ደፍናዕ ገፊሕ ቁሩብ ብሓሰቢ። ኣንቲ ንሓንቲ መዓልቲ ኢኻ ኣውደ ኣመት። ሓንቲ መዓልቲ ኣውደ ኣመት። ሰትና ጌርና፣ ዕምበባና ጌርና፣ ብሽኮትና ጌርና፣ ከረሜላና እንዳወሓጥና፣ እ? ደሓር ከዓ ሕሰብ እሞ፣ ንሓንቲ መዓልቲ ኢለ ብዕዳ ዝኣትወሉ ምኽንያት የብለይን። ን60 ከዓ ሕሰቢ ንስኺ፣ ን60 ዓመት ሕሰቢ። ኣይ፣ ኣይ በረ፣ ተወጢጥለይሲ ን60 ዓመት ከይትሓስቢ፣ ነዛ ሓንቲ መዓልቲ ደይሐጎስካ ን60 ዓመት ክጽበየካ ንዓኻ? ናይዛ ሎማዓንቲ መግበር ድሕሪኡ ንሪኦ። እሞ በሊ ክነግረካ ኣነ፣ ኣነ ናተይ ሓሳብ ሕልበትና ጌርና። ከይትሕመኒ ሕልበት ከይትብል፣ ከም ሕልበት ከይወቕዓካ። እ? ሕልበት! ወይ በስመ ኣብ መንፈስ ቅዱስ፣ ኣታ ኣውደ ኣመት እንታይ ገይረካ? ኣንታ፣ ኣነሲ እስከ ደሓን ግደፎ። ናብ ርሑቕ ከይከና እዞም ጎረቤትና ረኣዮም፣ እንዳ ሰመረ ረኣዮም። ከመይ ዝበለ በጊዕ ገዚእላ። ነታ ሰበይቱ 100 ግራም ብሩር። ኣየ። እዚ እንታይ እዮም ድብልዎ፣ እዚ ሓድሽ መፂኡ ዘሎ ሽፎን። ብሻ ድዮም ገለ ዝብሉ ከምኡ ከዲኖም። ኣነ ግን ዓቕምኻ ስለ ዝፈልጦ ኣይኣዘዝኩኻን፣ ሰነፍ ምዃንካ ፈሊጠ። መን? ኣነ? በለ ስምዒ ክነግረኪ። ኣነ ኸዓ ምስ ሰመረ ኣይወዳደርን። ሰመረ ናተይ ኣይኮነን፣ መወዳድርተይ ኣይኮነን። ሰመረ፣ እዚ ሰመረ እዚስ ምሳይ ክወዳደር? ሰሚዕኺ ኣለኺ? ንሱ ሃብታም፣ ሃብታም፣ ጽጋባይ። ከወጫ ድመጽእ ኣሎ ከኤሮጳ። ኣብዚ ትካላት ኣሎ። ሃብታም ቢዕ ቢዕ ድብል በፍንጮ ድዛረብ። ንሕና ኣነ ንስኽን ግን ክልተ ድኻታት ተኣኻኺብናስ እንታይ ኣለና? ኣይበዛ ረሃጽናን ዲና? መብርሃትካ ተምጽኣለይ። ስምዒ እሞ ክነግረኪ፣ ኣብዚ እዋን እዚ ንበጊዕ ምስኡ ተጸጊዕካ ክትሰኣል ጥራይ 300 ናቕፋ ትኸፍል። ስማዕ እንዶ በርሀ፣ በጊዕ ድየ ሓቲተ ኣነ ጣዕዋ? በጊዕ ዲኹም ጣዕዋ፣ ብዕራይ ድየ ሓቲተ ጣዕዋ? በጊዕ ዲኹም ኩን ሓቲተ? ኣቲ ስምዒ፣ ስምዒ፣ እዚ ትእዝዝዮ ዶ ኣለኺ በጊዕ? ወላ ጥራሽ እንድዩ ደየለ፣ ወላ ብድሕሪ ሕጂ እውን ኣይውለድን ድዩ? በጊዕ ኸዓ ዓቕመይ ኣይኮነን እብለኪ ኣለኹ። ዓቕመይ ኣይኮነን፣ በጊዕ ዝበሃል ኣየምጽእን እየ። በጊዕ ኣይተምጽእን ኢኻ? ኣየምጽእን። በል ክትፈልጥ በርሀ። እዚኣ ግን ዓቕመይ ነይ ኣባ፣ ከምዚኣ ኮይና ትበሃል ነገር የለን። ጽቡቕ፣ ኪሎ ስጋ ንገብር። ነዶ ቀይሕ ርኢኻ፣ ድምዱም ርእሱ፣ ተባዕታይ፣ ኣካይዱ ኮደብ፣ ኮደብ፣ ኮደብ ክብል ከሎ ዓይንኻ ዝመልኣልካ፣ ኣናቑኡ ልክዕ ከምዛ ሻቢቆ ክብል ከሎ እዛንካ ባህ ዝብላ ርኢኻ ተምጽኣለይ። ኣንቲ ተሓዋዊስኪ ኣሎ እምበር፣ እዚ ትብልዮ ዘለኺ ደርሆ ኣይኮነን፣ ደራፋይ እዩ። ደራፋይ ኢኺ ደሊኺ ዘለኺ። ደራፋይ ድዩ ጸሓፋይ ኣይበለኩን፣ ተምጽኣለይ ደርሆ። ሃይ ከይተብለኒ፣ ኣቲ ወደይ። ሃይ፣ ሃይ ኣይትበሊ፣ ስምዒ ክነግረኪ። ከመይ እዚ ኣናቑኡ ሻምቢቆ ኣካይድኡ ገለ ትብልና። ደራፋይ ድዩ ጸሓፋይ? ደርሆ ተምጽኣለይ ኢለካ፣ ሕጂ ከይትሕመኒ ቀይሕ ድምድም ርኢኻ። ተነስተይቲ ተምጽእ፣ ተነስተይቲ። ከይትሕመኒ በርሀ፣ ከይትሕመኒ ትርከዱ። ሕራይ፣ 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 ስምዒ፣ ስምዒ ክነግረኪ። እንዳ ተባዕታይ፣ ተባዕታይ ትብሊ፣ ከመይ እዚ ጉዳይ? ንዓና እኮ ቁሩብ ልብና ስለ ሃዋው ተብልና። ተባዕቶት ከለና ስካለ ተባዕታይ ትእዝዚ? ኢለካ እንታይ ኣለኹ። ንመውስቦ ዲኺ ደሊኽዮ? ዋ። ከይትሕመኒ በርሀ ኢለካ ኣለኹ፣ ትፈልጦ ኢኻ፣ ትሕማሚ ሓይ ከይተብለኒ ከም እሞ ሕጂ እንታይ ኳዕናም ደርሆ ዲኺ ደልየልኪ? እወ። እሞ ባድልኡ ዝገበረ ኮዮ ዘለዎ ንፉዕ ደራፋይ ደርሆ እንተረኺብኩም ኢልና ኣብቲ እንዳ ደራሁ ኣሰው ክንብለልኪ። ኣይፈለጥኩን። ደራፋይ ዳብስታ ከድገብር ድዩ? በርሀ። ከምኡ ተሪፍኪ። እንታይ ደኣ ደርሆ ክንድዚ ክብሪ ዘለዎ ደርሆ ርእየ ኣይፈልጥን እየ። ገዛኹም ኣለዉ ዶ? የለውን። ናበይ ከይዶም? ወፂኦም ኣለዉ። በጊዕ ክገዝኡ? እወ። እንታይ ትዛረብ ኣለኻ? እዛ ዝብለካ። እሞ ስምዓኒ እንዶ፣ ዘይንቀያየር ገዛ። ንሕና ናብቲ ክንከይድ፣ ንስኹም ናብዚ ክትመፁ? ኖ፣ ኖ። ንስኻ ናብዚ ትመፅእ በይንኻ ምሽ፣ ኣነ ኸዓ በዚ ጠርኒፈ ክኸይድ። ስድራይ ገዲፈስ ኣነ ናብኡ ክኸይድ፣ ንስኻ ኸ ናብዚ ክትመፅእ? ኣታ ምቅያር እዩ፣ ምግዳፍ ኣይኮነን። ክትምለስ እንዲኻ። ዋ፣ ኣታ ባኮ፣ እዚኣ ኸዚ ናይ ዓናጅል ዘረባ ድዩ ትገርም? ዋ፣ ኣታ መጀመርያ ስነ ስርዓት ግበር። ካልኣይ ከኣሲ ኣጥዕመኒ ይብለካ ኣለኹ። እንታይ ከጥዕመካ እሞ? ንግዚኡ እስኻ ወዲ በርሀ ኩን፣ ኣነ ኸኣ ወዲ ተኽሎም ክኸውን ይብለካ ኣለኹ። ዋ፣ ኣይከውንን እዩ። እዚ ኣይሰምርን እዩ ባኮ ሓወይ። ኣነሲ ወዲ በርሀ ኮይና እንድያ ዘይትስምዓኒ ነብሰይ። ኣምላኽ ንበርሀ ኢሉ ከም ዘይሃበኒ ይርድኣኒ እዩ ንዓይ። ኣቦይ ተኽሎም እዩ፣ ዋላ ንዓይ ዝመስል እኮ ተኽሎም እኮ እዩ። ኣታ ባኮ፣ እንታይ ትዛረብ ኣለኻ ርደኣካ ኣሎ ድዩ? ኣንታ ርድኣኒ ኣሎ፣ ደሓን ሕራይ እቲ ምቕያር ዋላ እንተ ጸሊእካስ ኣጥዕመኒ፣ ሓንቲ ውደ ዓመት ኣሳግረኒ። እንታይ ከጥዕመካ እሞ? ኣንታ ሓንቲ ግዜ ትጥዕመኒ። ኣብዚ ገዛ እኮ ብጀካ ዱባ እኮ ካልእ ዋላ ሓንቲ በሊዕና ኣይንፈልጥ ኢና። ብዱባ፣ ዱባ መሲልና ትርእየና ኣለኻ። እሞ ኣብዚ ገዛ ከ እንታይ ኣሎ ድዩ? ኣብዚ ገዛ ደኣ ዓጽሚ እንዲኹም ትበልዑ። ዋ፣ ዓጽሚ ዳ ንበልዕ ኢና። እሞ በቃ ሓንቲ ግዜስ ዓጽሚ ክበልዕ፣ ሓንቲ ግዜ ክግህጽሲ ኣጥዕመኒ እብለካ ኣለኹ። ዓጽሚ ክትበልዕ ኢኻ ደሊኻ? ዓጽሚ፣ ካልእ እኮ ዋላ ሓንቲ ደለኹ። እሞ እንታይ ጸገም ኣለዎ ደይ ትመጽእ ኣብዚ ገዛ? ጽቡቕ ኣይኮነን። ክልተ ቆልዑት ኮይንና ኣብ ሓደ ገዛስ ጽቡቕ ኣይኮነን። ንስኻ እሞ ወዲ በርሀ ኩን፣ ኣነ ወዲ ተኽሎም ኮይነ ቅኒ። ኣይ፣ ኣይትኾንን እዚኣ ባኮ ሓወይ። ኣታ ሓንቲ ግዜ ጥዕመና፣ ምጥዓም ትፈልጦ ዶ? ኣጥዕመና። ናትኩም ራህዋሲ ክንጥዕሞ፣ ናትና ጸገም ከኣ ጣዕምዎ ንብለኩም ኣለና። እሞ ስድራኻ ከ ንዓይ ይቕበሉኒ ዶ? ወይ ስድራይ ከ ንዓኻ ይቕበሉኻ ዶ? እንድዒ ደኣ ስድራይ ከይፍንፉንኻ እምበር፣ ስድራኻስ ዳ ተሓጎሶም ተቐበሉ። ዋ፣ ዱባን ሓብልን እንዳብልዑስ ንዓይ ከፍንፉኒ? ኣንታ እሱ እኮ ረኻቢ እዩ ዝረኽቦ፣ ብናቶም ኣተሓሳስባ እኮ ብዕራይ ይሓርዱ ኣለዉ ማለት እኮ እዩ ዱባ ተሓሪዶም። እሞ ጌጋ። ጌጋ ስለ ዝኾነ ኢና ንዛረብ ዘለና። ዋዕ፣ ሰብ ከኣ ክፍንፍኖ? ዋዕ፣ ምፍንፋን እኮ ኣይኮነን። ከይጸልኡኻ ምናልባሽ፣ ግን ደሓን እዩ፣ ፈትኖ እሞ ኣነ ከኣ ኣብዚኣ። ኖ፣ ኖ፣ ምፍታንሲ ይፍትኖኒ እዮም እቶም ገዛ። ኣታ ሓንቲ ግዜ እታ ጥዕመና፣ ሓንቲ ግዜ ፈትነና። ባኮ ይጥዕመካኒ። ኣንታ ኣቦይስ ይብለካ ኣለኹ። ወላ ሓንቲ ናይ ደም ምልክት ዝበሃል የብሉን። ብጀካ ሽሮን ሓምልን ዱባን ካልእ ወላ ሓደ ኣይፈልጥን እዩ ንብለካ ኣለና። እንታይ እቲ ጸገም ከ ደይሓርድ? ኣንታ እንድዒ፣ ኣምላኽሲ ኣይሃቦን፣ ካብ መጀመርትኡሲ ዝሃቦስ ኣይመስለንን። ወይ ከኣ ሂብዎስ ኣብ ገሊኡ ባር ክሰክር ረሲዕዎ መጺኡ ክኾን ኣለዎ። መስተ ሰትዩ ኣቦኻ ምሽ? ይጉስሞ። እሞ እንተኾይኑ ካብ መስተ ዝሰትሲ፣ ወላ ንእሽተይ ምሽ ኣለካ፣ ደርሆ ገለ መለስ ደይሓድረልኩ። ኣንታ እቲ መስተ ከማንሲ የስትይዎ እዮም እምበረይ፣ ከፊሉ ኣይሰትን እዩ። ዘይብሉ የብሉን። ሕጂ ኣነ ዝብለካ ዘለኹ ግን ሓንቲ ግዜሲ ኣጥዕመኒ። ኣነ ወዲ ተኽሎም ክኾን፣ ንስኻ ወዲ በርሀ ኩን። ኣይከውን እዩ ከምኡሲ። እንተኾይኑ ኣይከውን እዩ። ዘይኮን። ዝሕሰም ዳዕለልካንስ ኣነ ናብኡ ክኸውን? ኣንታ ወላ ሓንቲ ኩሉ ሓደ እኳ እዩ። ምስቲ ነብስኻስ ዝኸይድ እዩ እቲ ናብራ ንብለካ ኣለና። ምስዚ ነብሰይ ግን ናትኩም ናብራ እዩ ንዓይ። ኣምላኽስ ይብለካ ኣለኹ፣ ገላቢጥና ኣሎ፣ ተጋጊ ኣሎ። ኣቦኻ ርገም ኣቦኻ መርቕ እኮ ከምዚ እኳ እዩ። ረጊመዮ። ኣቲ ናይ ናብራ ደለዮ ምኾነ፣ ናይ ናብራ ደለዮ ምኾነ። ንዓና ነዚ ገዛ ሓጉዙና። ሰላምና ጌርና ክንነብር ሓጉዙና። ክልተ ምንክኒኖ ወሊደ ሰላም ክስእን ኣይኮንኩን ኣነ። እወ። እወ። ትማሊ በይ ሰኺርካ ሓዲርካ? ኣዕሩኽትና ገለ ካብ ደገ ድመጹ ነይሮም። ምስኦም ሓደ ሓደ ክንብል ገለ። እሶም ካብ ደገ መጺኦም ንስኻ ደገ ትሓድር። ሓቀይ? ከምኡ ዲታ? ከምኡ ዲታ ምንክኒኖ? ቁሩብ ንስኻኸ? ንስኻኸ መዓስ ገዲፍካ? ንስኻ ካብኡ ትሓይሽ ዲኻ? ኮመሳተረ እናመጻኻ ኣዋልድ መርቐለይ፣ መርቐለይ፣ እንታይ መርቐለይ? ሆዮ ሆዮ ድየ ክሳገረን ድውዕል ኣነ? ወረግ መዓት ኢኹም ልቢ ክትገብሩ? ትሰምዑ ኣለኹም? እስኹም ከምዚኣ ኢና ትብሉ ተኾንኩም፣ ኣነን ኣቦኹምን ክንቆርብ ደሊና ስለ ዘለና፣ ሕጂ ንሕና ቤተክርስትያንና ትኣኽለና፣ ገዛና ትገድፉልና፣ ንሕና ዋላ እታ መግደፍ ትኣኽለና። እንታይ ገደ ስራሕ ኣሎ? ትርእይዎ ኣለኹም ዶ? ትርእይዎ? ደሓን፣ ናቱ ግደፍ እዩ። ስምዑ ክነግረኩም። ወይ ነዛ ገዛ ሓቢርና ንቐይራ ተልኩም ጽቡቕ። ተደይኮኑ እዛ ገዛ ልቐቑለይ፣ ልቐቑለይ። ዳዲ፣ ኣነ እኮ ገዛ ንኽቕይር እዩ ዘሎ እቲ ቃልሰይ። ኣይኮነለይን ኮይኑ እምበር፣ እታ ናይ ኣንጎላ ሕጂ። እስኻ ገዛ ኣይኮንካን ክትቅይር መደብካ፣ ኣዋልድ ኢኻ ትቀያይር ዘለኻ። በቃ፣ በቃ። ኣዋልድ። ዘረባ ደኣ ትኽእሎ እኮ ኢኻ። ከማኻ ገይሩ ዘረባ ክሕሉ ዝዛረብ የለን። ቁም ነገር ግን ወላ ሓንቲ የብልካን። እስኻ ከኣ ድገደድካ። እንታይ ገይረካ? ንኮ ንኮ ኣነ ተምላስካ ክጉሕፍ? ዋይ ተሓፍርን ዲኻ? ሻንኬሎ ክሳድካ ጠጠል ኣቢልና ክንሕድረካ ብተምላስ? እንታይ ኻደ ኮን ዘረባታት? ኣታ ኣፍካ እንዶ ማስ ግበረሉ እንታይ? ኖራ ዲኻ ሰታ ትባር? ቁሩብ ሰሰቲኻ ምድሪ ባይታ ኣነ ይስከፍ ኣለኹ፣ ይስከፍ ኣለኹ ብሰንክኻ። በጃኻ ትገብር። የዕብየኻ ክበር እያ። ኣታ ቆልዓ፣ ኣታ ቆልዓ፣ ቆልዓ፣ ቆልዓ ኣይትበሉ። ሱቕ በሉ፣ ሱቕ በሉ። ነናትኩም ኣበር ክንሸፈን ኣብዚ ገዛውቲ ትንፋስና ሞሊቑና ኣለና። ንስኻ መስተ ሕደግ እብለካ ኣለኹ። እወ። ንስኻ ኸኣ ኣዋልድ ሕደግ። ነዛ ገዛ ለውጥዋ። ትሰርሑ ተኾንኩም ጽቡቕ፣ ኣይትሰርሑን ገዛ እንዶ ልቐቑለይ። ኣነን ሰበይተይ ምዃና ኣይስእን እየ። ክሳብ ሕጂ ተኸናኺነ የዕብየኩም እየ። ልዕሊ 18 ዓመት ኢኹም። ውጹለይ ካብዚ ገዛ። ወዲእና ኣለና። እወ። እወ። ድሕር እዛ ሎሚ እወ። ምሳሕ ኣይሰርሕ፣ ድራር ኣይሰርሕ። ወዲእኻ ኣለኻ። በቃ። ንእሽትለይ ጌርክን ዓይን ንዓኽን። ወዲእና። ወዲእና። እንታይ ኣለና ንዕና ደኣ? እንታይ ከተቑራስ እንድያ ትኣኽለና? እንታይ ከበላዕ ኮንኩም ንስኹም ደኣ? ዳዲ፣ ንህለው። እዚ ደኣ ምሳሕ እንታይ ኣድልይዎ? ጌሶ እንዶ ኣንጽፈሉ፣ ጌሶ ቁሒሙ ድዋዕ ሰብ እኮ ጌሶ እዩ። ኣይነጽፍ፣ እንጀራ ኣይነጽፍ። ኣይነቃና ምስ ገበታ ዋል በቃ። ሰሚዐ ኢኻ፣ ነቃሻይ፣ ነቃሻይ ትብሎ ዘለኻ እቲ እንዳ ስዋኻ ሰሚዐ። ደሓን፣ ደሓን፣ ዳዲ፣ ኣነ እዛ ገዛ ክቕይራ ተበጊሰ እየ። ናይዚ ይፈልጥን እየ። ኣነ ግን ነዛ ገዛ ክቕይራ እየ፣ ጽቡቕ ዳዲ። ምብጋስ እወ፣ ግበረልካ። ክትሰርሕ ዲኻ ሓሲብካ ዘለኻ ዝወደይ? ደሓን፣ ጽቡቕ ናይ ካናዳ ምብጋስ ተዳልየ ግበረሉ። ኣለኹ። ጽቡቕ ምብጋስ ግበረልካ። ስምዑ፣ ንስኻ ኸኣ፣ ንስኻ ኸኣ ሰዓቦ። ኣይኮነን ስዒብኩም ክትወጹ ኢኹም ካብዛ ገዛ። ኣራይ በቃ። ዳዲ። ኣነ ሓንቲ መዓልቲ ሰኺርካ ሕጂ መምጻእ ባ። ደቂስካ ከለኻ ማይ ፍሉሕ ላፋ ክደፍኣልካ እየ፣ ላፋ ክደፍኣልካ። ይሓይሽ። ባህሊ እኮ ኣይኮነን። እንታይ እሞ ጀምዓ እንዳመጹ ገለ መለ እንታይ ኢና እሞ ክንገብር? ኣይሰትን እየ ትብል፣ ወይለ ከሻይ። እንታይ ጀምዓ እንዳመጹ? ስራሕ ድለይ እንዶ በሎ። እንታይ ይዛረብ ዘሎ? ኣታ ስቕ እንደ በልስኻ። ዳዲ። ኣታ ተኾንካ ኢኻ፣ ኣታ ወለዲ እኮ እዮም። ኣነ እኮ ደምሲሰ እምበር እዛ ኣፍ ደገ ጥቕሲ እኮ እዮም ጽሒፎም ናብዚ ገዛ። ኣብቲ ማዕጾ እኮ እዮም ጥቕሲ ጽሒፎም። እቲ ቅኑዕን ኣትኪሉ ሰታዪ ስዋን ኣብ መቓብሩ ቆጽሊ ጌሶ የብቁል ኢሎምሲ ቅንፍ ቅንፍ ገይሮምሲ ዓጺማ ብሶም ከይብለካ ዘለኹ። ኣታ ቆልዓ ስቕ በል። ኣፍካስ፣ ኣታ ቆልዓ ስቕ በል። ኣታ ቆልዓ ስቕ በል። ዘረባ ዳ ትኾነ። ሕጂ ስማዕ። ዳዲ። ውጹለይ። ውጹለይ። ውጹ። ውጹ ተራዳዱ። ምልሒቕ ዶ ሓዲርክዮም ክትሓልብዮም ዶ ሓዲርኪ ጽቡቕ ገርኪ? ሎማዓንቲ በዓል እዩ። ኣይዛረበኩምን እየ። ዓይ! ኤህ! ኤህ! ንዘይፈልጦስ ሜስ የጥርጦ ኢሎሞ። ኣተይ! ሞርስ! በዓል ትፈልጢ ኢኺ? ሰንበት ዶ ቀዳም ትቕድም ኢሎምኺ ዘይትፈልጥየንሲ ንስኽስ በዓል ትፈልጢ እቲ? እቲ ወዲ ሓወይ፣ እቲ ፍቕሪ ደጊሱ እኳ ድዩ? ንስኺ እቲ ነደይ ሕክምና ክወስዳ ኢልኪ ዝወሰድክዮ ገንዘበይ ትመልስዮ ዲኺ? ኣታ ትጽውት ደቢላሃልካ እታ መሸማዕ ግዒዛሃልካ ዶ? መሸማዕ ኣይኮነን ኣታ ሓወቦይ፣ መሸማዕ ኣይኮነን፣ ገንዘብ እያ ወሲዳትለይ። ኣንታ ንሳ ደኣ እወ ገንዘብ ወሲዳትልካ፣ ንስኻ ግን መሸማዕ ኢኻ እብለካ ኣለኹ። ክፉት መሸማዕ ረኺባ መሽታ መሽታ ወሲዳ። ኣነ እንደ እሞ ሂበያ ሓወቦይ፣ ኣነ እኮ ሂበያ። ኣንታ መን ኢኻ እንዲ ኣነ ኸዓ መሸማዕ ዝብለካ ዘለኹ፣ መሸማዕ። ገንዘብካ መሰልካ። ስምዒ እንዶ፣ ስምዒ ክነግረኪ። እንታይ ኢና ገርናኪ? ወረጋ እንታይ ገርኩ ዝገዛ? እንታይ ኮንኪ ዘይትወፅልና ካብዛ ርእስና ዘይትወፅልና፣ ካብዛ ገዛና ዘይትወፅ እንታይ ገርናኪ ኢና? ኣባና ጥራሕ ድዩ ዘሎ እቲ ምሕላብ? እኳ። ግርም ተሓለብቲ መሳኪን ረኺብክና እንታይ ኢና? ከይተፈለጠና ዶ ጸይቐ ኣበላሽናኪ ኢና? ወይ ከዓ በዲልናኪ ከይንኸውን? ሰሚዕኪ፣ 30,000 በሊዕኺ ትድቅሲ ከይመስለኪ። 30,000? ያ። 30,000 ወሲዳትልካ? እታ በጃኻ ባህ ትብለኒ 3,000 ወሲዳሃለይ በል። ዋይ፣ ኣነ እኮ ትምርዓወኒ መሲሉኒ። እተን ገንዘብ ትመልስለይ፣ እተን ገንዘብ፣ ሰሚዕኪ? ዋይ፣ ዋይ፣ ንዕስኪ። ንዒ፣ 30? 30? 30? ሓወቦኻ ሓደ ብዕራይ ግዝኣለይ ኢሉ እኳ ዘይገዛእካሉ 30? ንዕስኪ እዛ ጓለይ፣ ንዕሞ እዛ ጓለይ፣ ንዕሞ። ንስኺ ደኣ ገለ እንተ እተው እሞ፣ እተው እዛ ጓለይ ንውሽጢ ደሓን እንታይ ገበርኪ? ንዓይ፣ ሓወቦ፣ ዋ፣ ሰሚዕኪ? ንዕንደሪ ኮይና ንሕና? ሓወቦይ። መሸማዕ ኣብኡ ጽናሕ። ኣነ መሸማዕ ድየ? ኣይኮን፣ ሱቕ በል። መሸማዕ ኣብኡ ጽናሕ። ደሓን ክዘራረባ በይና ገለ። ንዓይ መሸማዕ፣ ኣነ መሸማዕ። ሓወቦይ፣ ሓንሳብ፣ ሓንሳብ ምህራምካ ዘይተርፈካ ተሰኪፈካ እምበር 50,000 እዩ። 50,000፣ ያ። 50,000? 50,000፣ 50,000። በል ናይ 50 ገለ የኹርፍ ኣለኹ።